ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ትካል ሰብኣዊ መሰላት ብጉዳይ ትግራይ ዘውፅኦ ሓበሬታ፣ መንግስቲ ትግራይ ዝሃቦ መግለጺ፣ ብወተሃደራውያን ምንጭታት ዝተዘርግሐ ሚሳይላት ሓይልታት ትግራይ ዝጠቐሰ ሓበሬታ፣ ኩነታት ጥዕና ፕሬዚደንት ጅቡቲ ዝምልከት ዝተዋሃበ መልሲ፣ ኣብ ናይጄርያ እሱራት ምህዳሞምን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ከቢድ ምግሃስ ሰብኣዊ መሰላት ብኹሎም ወገናት ኲናት ትግራይ ይፍጸም ከም ዘሎ ሓላፊት ሰብኣዊ መሰላት ሕቡራት ሃገራት ኣጠንቂቓ። ሚሸል ባቸለት ውጽኢት ናይቲ ብምትሕብባር ንሳ ትመርሖ ትካል ሰብኣዊ መሰላት ውድብ ሕቡራት ሃገራትን ብመንግስቲ ዝቖመ ኮሚሽን ሰብኣዊ መሰላት ኢትዮጵያን ዝተኻየደ ውሱን ምርመራን ምዝዛሙ ኣመልኪታ እያ መግለጺ ዝሃበት። ሓይልታት መንግስቲ ኢትዮጵያን ተሓባበርቶምን ጃምላዊ ማእሰርቲ፣ ቅትለት፣ ጾታዊ ዓመጽ፣ ሰፊሕ ዝምታ፣ ምፍንቓልን ምቕያድ ሲቪላውያንን ፈጺሞም ክትብል እውን ከሲሳ። ሓይልታት ትግራይ እውን ህጻናት ከም ዘዕጠቑ፣ ኣብ ጎረባብቲ ክልላት ንሲቪላውያን ከም ዘጥቅዑን ሰፊሕ ምፍንቓልን ከም ዘስዓቡ ኣብቲ ኣብ ጄኔቫ ስዊዘርላንድ ዝተኻየደ ኣኼባ ኣብ ዝሃበቶ መግለጺ ሓቢራ ኣላ። ውጽኢት ጸብጻብ እቲ ካብ ግንቦት 16 ክሳብ ነሓሰ 20 ዝተኻየደ ሓበራዊ ምጽራያት 1 ሕዳር 2021 ዕላዊ ክኸውን እዩ ተባሂሉ ኣሎ። እቲ ዝተኻየደ ሓበራዊ መጽናዕቲ ኣብ ከተማ መቐለ፣ ምብራቕን ደቡብን ትግራይን ከምኡ እውን ከባቢታት ወቕሮ፣ ሳምረ፣ ኣላማጣ፣ ቦራ፣ ዳንሻ፣ ሑመራን ማይ ካድራን ዝሸፈነ ኮይኑ፣ ብወተሃደራት መንግስቲ ኢትዮጵያን መሻርኽቱን ሰፊሕ ግፍዒ ከም ዝተፈጸመሎም ብነበርቲ ዝንገረሎም ጥንታዊት ከተማ ኣኽሱም እትርከቦም ማእከላይን ምብራቕን ትግራይ ብሰንኪ ጸጥታዊ ብድሆታት ክብጻሕ ከም ዘይተኸኣለ ተገሊጹ። ኮሚሽነር ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ብወገኑ፣ እቲ ዝተኣከበ ሓበሬታ ኣብ ምትንታን ከም ዘሎ ብምግላጽ፣ ብመሰረት ክልቲኦም ትካላት ዝበጽሕዎ ስምምዕ ኣብ ወርሒ ሕዳር 2021 እቲ ውጽኢት ወግዓዊ ክኸውን ከም ዝኾነ ገሊጹ ኣሎ። ኣብ ፈለማ ወርሒ ሓምለ ንኣዋጅ በይናዊ ምቁራጽ ተጻብኦ መንግስቲ ፈደራል ስዒቡ ሰብኣዊ ረድኤት ንምብጻሕ ውሑስ ኩነታት ተፈጢሩ እኳ እንተነበረ፣ ብምኽንያት ህወሓት ዘቕረቦ ቅድመ ኩነትን እቲ ጎንጺ ናብ ጎረባብቲ ክልላት ምስፍሑን ተወሳኺ ቅልውላው ክፍጠር ምኽንያት ከም ዝኾነ እውን ገሊጹ። ዳንኤል በቀለ ወሲኹ፣ ካብ ክልቲኦም ወገናት ዝቐርብ ዘሎ ድሩት ናይ ልዝብ ድልየትን ጻዕሪ ማሕበረሰብ ዓለምን ዘተባብዕ እዩ። እንተኾነ፣ ዓለም ለኻዊ መሓዙት ኢትዮጵያ እቲ ሰብኣዊ ቅልውላው ንምፍታሕ ዝገብርዎ ዘለዉ ጻዕሪ ሃናጺ ተራ ክህልዎ፣ ንታሪኽን ዝተሓላለኸ ኩነታትን እቲ ግጭት ዘለዎም ኣረዳድኣ ኣብ ግምት ዘእተወ ምስ ዝኸውን እዩ። ኣባላት እቲ ቤት ምኽርን ማሕበረሰብ ዓለምን ሕጂ እውን ንስቓይ ኢትዮጵያውያን ፍታሕ ዝህብ ህዝቢ ኢትዮጵያ ምዃኑ ክግንዘቡ ይግባእ ኢሉ ኣሎ። መንግስቲ ትግራይ ብመንገዲ ቤት ጽሕፈት ዝምድናታት ትግራይ ገይሩ ኣብ ሰብኣዊ ኩነታት፣ ህዝባዊ ጥዕና፣ ወተሃደራዊ ኩነታትን ካልእን ኣመልኪቱ መግለጺ ሂቡ። ኣብቲ መግለጺ፣ መንግስቲ ትግራይ ብዛዕባ ዘሎ ሰብኣዊ ኩነታት ኣመልኪቱ፣ ዝሓለፈ ሰሙን ናብ ትግራይ 96 ሰብኣዊ ረድኤት ዝጸዓና መካይን እኳ እንተኣተዋ፣ እዚ ግና ነቲ 1 ሚልዮን ዝበጽሕ ሓደጋ ዓጸቦ ዘንጸላልዎ ዘሎ፣ ነቲ 6.8 ሚልዮን ዝበጽሕ ኣብ ከቢድ ኩነታት ዘሎ ህዝቢ ንሓደ መዓልቲ ጥራይ ከም ዝኾነ፣ ኣብይ ኣሕመድ ገይርዎ ዘሎ ከበባ ብምቕጻል፣ ካብ ዕለት 5 ናይዚ ወርሒ ናይ መግቢ ረድኤት ከይኣቱ ከልኪሉ ኢሉ ክኸስስ እንከሎ፣ ቤት ጽሕፈት ምቁጽጻር ሓደጋ ትግራይ ከኣ ኣብ ዓዲግራት ክልተ ደቂ ኣንስትዮ ብጥሜት ህይወተን ከም ዝሰኣናን ኣብ ብዘተን ኦፍላን እውን ተወሳኺ ህይወቶም ዝሰኣኑ ወገናት ከም ዘለዉ ሓበሬታ ከም ዘለዎ ሓቢሩ ክብል እዩ እዚ ናይ ትግራይ ቤት ጽሕፈት ዝምድናታት ሓቢሩ ዝርከብ። እዚ ቤት ጽሕፈት ብዛዕባ ህዝባዊ ጥዕና ወሲኹ ኣብ ዘውጽኦ ሓበሬታ ድማ፣ በቲ ዝነበረ ኲናት 80 ሚእታዊት ካብ ትካላት ጥዕና ትግራይ ከም ዝዓነወን 31 ሰራሕተኛታት ጥዕና ከም ዝተቐትሉን 74 ከም ዝቖሰሉን ክሕብር እንከሎ፣ ኣብዚ እዋን ኣብ ስራሕ ጥዕና ናይ ዝዋፈሩ ሰራሕተኛታት ብሰንኪ ካብ ወርሒ ሰነ ጀሚሩ ዘይተኸፍሎም መሃያ ቁጽሮም እንዳጎደለ ይመጽእ ከም ዘሎን፣ ብሰንኪ ሕጽረት ነዳዲ ከምቲ ዝድለ ዘይሰርሕ ዘሎ ትካላት ጥዕና ከኣ እቲ 23 ሚእታዊት ጥራይ ጀነሬተር ከም ዘለዎ፣ እቲ 14 ሚእታዊት ጥራይ ኣምቡላንስ ከም ዘለዎ ኣፍሊጡ። ብዛዕባ ብቐዳም ብናይ ሕብረት ኤውሮጳ ነፋሪት ናብ መቐለ ኣትዩ ዝተባህለ ናይ ሕክምና ሓገዛት ከኣ እቲ ሓቂ በንጻሩ ከም ዝኾነ፣ ብኣብይ ኣሕመድ እቲ ናይ ጥዕና ሓገዛት ከም ዝተኸልከለን ሓቢሩ ኣሎ። ኣብ መዳያት ወተሃደራዊ ጉዳያት ከኣ እዚ ቤት ጽሕፈት ሰራዊት ፈደራል ናይ ዓቕሊ ጽበት ታክቲካት ይጥቀሙ ከም ዘለዉ፣ ኣብዚ እዋን ተማሪኾም ዘለዉ ኣባላት ሰራዊት ፈደራል ከኣ ብግዴታ ዕስክርና ከምኡ እውን ኲናት ዘይብሉ ተልእኾ ኣለና ተባሂሎም ከም ዝመጹ ከም ዝዛረቡ ገሊጹ። ብጀካ እዚ እውን እቶም ምሩኻት እንድሕር ኣብቲ ዝተባህለ ተልእኾ ምስታፍ ኣቢኻ ክሳብ ህይወት ናይ ምስኣን ስጉምቲ ክውሰደልና ይኽእል እዩ ኢሎም ከም ዝተዛረቡን፣ ኣብዚ እዋን ከኣ ተማሪኾም ዘለዉ ሰራዊት ፈደራል ብዙሓት ካብኦም ትሑት ወተሃደራዊ ልምምድ ዝቐሰሙን ብዛዕባ ኲናት ኣፍልጦ ከም ዘይብሎምን እዩ እዚ ቤት ጽሕፈት ዝሓበረ። ብደረጃ ዓለም ኣብዚ እዋን ይካየዱ ኣብ ዘለዉ ዝተፈላለዩ ግጭታት ኣተኲሩ ኣብ ጥቕሚ ይውዕሉ ዘለዉ ወተሃደራዊ ኣጽዋር ኣመልኪቱ ጸብጻባት ዝዝርግሕ ወተሃደራዊ ምንጪ፣ ኣብዚ ቀረባ መዓልታት ኣብ ሓንቲ ናይ ትግራይ ደርፊ ዝተረኣየ S-75 ከምኡ ድማ S-125 ዝበሃሉ ሚሳይላት፣ ዋላ እውን ውግእ ትግራይ ምስ ጀመረ ብድሕሪኡ ኣብ ዝነበረ ኩነታት ብልክዕ ኣብ ጥቕሚ ውዒሎም ድዮም ኣይኮኑን ዝሕብር እኹል ሓበሬታ እኳ እንተዘየለ፣ ኣብዚ እዋን ግና ገለ ክፋል እቲ ሚሳይላት ኣብ ትሕቲ ሓይልታት ትግራይ ከም ዘሎ ሓቢሩ። እቲ ምንጪ ወሲኹ፣ እዞም ተመራሕቲ ትሕት ኢለን ንዝኸዳ ነፈርቲ ከውድቑ ዝኽእሉ ስርሓት ሕብረት ሶቭየት ዝኾኑ ሚሳይላት ሓይልታት ትግራይ ካብ ሓይልታት ፈደራል ዝወሰድዎ ከም ዝኾኑ፣ እቲ ሚሳይላት ከኣ ንመወዳእታ ግዜ ዝተረኣየሉ፣ እቲ ምስኡ ኣብ ምትኳሱ ዝሕግዝ ስርዓት ዘይረአ ብምዃኑ፣ ኣብዚ እዋን ሓይልታት ትግራይ ገለ ክፋል እቲ ሚሳይላት ከም ዘለዎም እዩ ጸብጺቡ። ከም መግለጺ እቲ ምንጪ ከኣ፣ ሓይልታት ትግራይ ነዚ ሚሳይላት ኣብ ጥቕሚ ኣብ ዘውዓልሉ ግዜ፣ ዝኾነት ነፋሪት እኳ እንተዘየውደቑሉ፣ በቲ ተራ ወተሃደራት ክስከምዎ ዝኽእሉ ማንፓድስ ተባሂሉ ዝጽዋዕ ጸረ ነፈርቲ ግና፣ እዚ ውግእ ካብ ዝጅምር ሰለስተ ነፈርቲ ውግእን ሓንቲ ሄሊኮፕተርን ከም ዘውደቑ እዩ ጸብጺቡ ዘሎ። ኣብዚ ዝሓለፈ ቀረባ መዓልታት ኩነታት ጥዕና ፕሬዝደንት ሃገረ ጅቡቲ ዝኾነ እስማዒል ዑመር ገለ ትሒቱ፣ እቲ ፕሬዝደንት ናብ ፈረንሳ መጺኡ ኣብ ፓሪስ ይሕከም ኣሎ ዝብል ዜናታት ተዘርጊሑሉ ዝጸንሐ ኮይኑ፣ ሕጂ ከኣ ነዚ ጉዳይ ኣመልኪቱ መንግስቲ ጅቡቲ ነቲ ዜናታት ካብ ሓቂ ዝረሓቐን ንርግኣት እታ ሃገር ንምዝራግን ተባሂሉ ዝተናዝሐ መርዝን ክብል እዩ ኣፍሊጡ። ከም መግለጺ መንግስቲ ጅቡቲ፣ እቲ ወዲ 73 ዓመት ፕሬዝደንት እታ ሃገር ኣብዚ እዋን ካብ ብዙሕ ስራሕ ንቑሩብ መዓልታት ዝጸንሕ ዕረፍቲ ወሲዱ ከም ዘሎን ኣብ ቀረባ እዋን ናብ ንቡር ስርሑ ክምለስ ከም ዝኾነን ተፈሊጡ። ኣብ ዝሓለፈ ወርሒ 4 ንሓምሻይ ግዜኡ ዝተመረጸ ዑመር ገለ፣ ንጅቡቲ ካብ 1999 ጀሚሩ ዝመርሓ ኮይኑ፣ ነቲ ሃገሩ ዘለዋ ስትራቴጂካዊ ኣቀማምጣ ብምጥቃም ከኣ ብዝሒ ዘለዎም ናይ ወጻኢ ኣውፈርቲ ክስሕብን ከምኡ ድማ መዓስከራት ሓያላት ሃገራት ኣብ መሬት እታ ሃገር ክድኮንን ዘፍቀደ እዩ። ካብ ትማሊ ሰኑይ ጀሚሩ ከኣ ዑመር ገለ ብከቢድ ድሕሪ ምሕማሙ ብቕልጡፍ ናብ ፓሪስ ፈረንሳ ተወሲዱ ሕክምና ኣትዩ ኣሎ ዝብል ዜናታት ክናፈሰሉ እዩ ጸኒሑ። ነዚ እዩ ከኣ ሚኒስተር ወጻኢ እታ ሃገር ካብ ሓቂ ዝረሓቐን መርዚ ዝኾነ ወረን ኢሉ ድሕሪ ምጥቃስ፣ ፕሬዝደንትና ንቑሩብ መዓልታት ዕረፍቲ ወሲዱ ኣሎ፣ ኣብ ውልቃዊ መገሻ እዩ ዘሎ፣ ክምለስ እዩ ከኣ ክብል ኣፍሊጡ ዝርከብ። ከም ዝፍለጥ ዑመር ገለ ኣብ ዝመጽእ ምርጫ ከይሳተፍ ዘለዎ ዕድመ ብመሰረት ቅዋም እታ ሃገር ዘየኽእሎ ብምዃኑ፣ ከምቲ ንሱ ብናይ ቀደም ፕሬዝደንት ተካኢ ተባሂሉ ኣብ ዓመተ 1999 ናብ ስልጣን ዝመጸ፣ ንሱ እውን ካብቶም እሙናት ቀረብቱ ተካኢኡ ክመርጽ እዩ ተስፋታት ዘሎ። ኣብ ሃገረ ናይጄርያ ዞባ ኮጊ ብሰንበት መንነቶም ዘይተፈለጡ ዕጡቓት ንሓደ ቤት ማእሰርቲ ብምጥቃዕ ኣስታት 240 እሱራት ከም ዘህደሙ ሰብ መዚ እቲ ዞባ ገሊጾም። ኣብታ ብዙሕ ጉድለት ናይ ጸጥታ ትሕመስ ዘላ ናይጄርያ፣ እሱራት ብጅምላ ካብ ቤት ማእሰርቲ ክሃድሙ ኣብዚ ዓመት ንኻልኣይ ግዜ እዩ ዘጋጥም ዘሎ። እቶም መጥቃዕቲ ዝፈጸሙ መንነቶም ዘይተፈለጡ እሱራት ንቐጽሪ እቲ ቤት ማእሰርቲ ብነታጉ ብምፍንጃር ነቲ ናይ ምህዳም ስርሒት ከም ዝፈጸምዎ ማዕከን ዜና ሮይተርስ ሓቢሩ። ክፍሊ ኣገልግሎት ተሃድሶ ናይጄርያ ኣብ ዝሃቦ መግለጺ ድማ፣ እቶም ዕጡቓት ምሉእ ኣጽዋር ዓጢቖም ከም ዝነበሩን ምስ ሓለውቲ እቲ ቤት ማእሰርቲ ተኹሲ ከም ዝተለዋወጡን ገሊጹ። ኣብቲ ከባቢ ዝነበሩ ናይ ዓይኒ መሰኻኽር፣ ካብቶም ሓለውቲ እቲ ቤት ማእሰርቲ ክልተ ከም ዝተቐተሉ ክገልጹ እንከለዉ፣ እዚ ግን ብሰብ መዚ ናይጄርያ ኣይተረጋገጸን። ክንደይ እሱራት ከም ዝሃደሙን ነቲ መጥቃዕቲ ዝፈጸሙ ውልቀ ሰባት ወይ ጉጅለ ንምልላይን መርመራ ይካየድ ምህላዉ ግን ሰብ መዚ ናይጄርያ ገሊጾም ኣለዉ። ኣብ ወሰን ጽርግያ ንከተማታት ካባን ሎኮጃን ዘራኽብ መስመር ዝተደኮነ ቤት ማእሰርቲ 294 እሱራት ከም ዝነበርዎን መብዛሕትኦም ካብቶም እሱራት ከኣ ናይ ፍርዲ መስርሕ ዝጽበዩን ምንባሮም እውን ተሓቢሩ ኣሎ። ኣብ ዝሓለፈ ቀረባ ዓመታት ኣብ ናይጄርያ ዝንቀሳቐሱ ቦኮ ሓራም ዝበሃሉ እስላማውያን ዕጡቓት ናብ ቤት ማእሰርቲ ብምውራር ብዙሓት እሱራት ናጻ ከውጽኡ ተራእዮም እዮም። እቶም ኣብ ካባ ተኣሲሮም ዝነበሩ እሱራት ከኣ መብዛሕትኦም ምስ ቦኮ ሓራም ርክብ ኣለዎም ተባሂሎም ዝተጠርጠሩ እዮም እኳ እንተተባህለ፣ ሰብ መዚ ናይጄርያ ግና እቲ እሱራት ናይ ምህዳም መስርሕ ብቦኮ ሓራም ከም ዝተፈጸመ መረጋገጺ ከም ዘይረኸበ እዩ ዝሕብር። ኣብ ወርሒ ሚያዝያ እውን ብተመሳሳሊ ኣገባብ ኣብ ሰሜናዊ ምብራቕ ናይጄርያ ኣብ ዝርከብ መደበር ፖሊስ ኣውሪ 1800 እሱራት ብዕጡቓት ናጻ ከም ዝወጹ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።